ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነፍሰይ ግዲ ዝገብረለይ ኣልቦን። ወእግዚኣብሔር ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸብሩኒ እዮም። ሃሌሉያ። ኣሜን። ሃሌሉያ። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ንኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ዎ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ፣ ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹሎም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃት ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸግኡ ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ፣ ትእዛዙ ናብ መሬት ይሰድድ። ቃሉ ቀልጢፉ ይጎዪ፣ ንበረዱ ከም ጸምሪ ይህብ፣ ንኣስሓታ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ህዝቢ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ዘለኹም ሰራዊት ኣመስግንዎ፣ ኣቲ ፀሓይን ወርሒን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንሱ እግዚኣብሔር የመስግንዎ። የመስግኖ ንዘለኣለም ኣቆሞም። ብዘይሓልፍ ሕጊ ኸኣ ሃቦም። እግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕ ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ኣተስተልጥሉ። ህቦብላ ኣቱም ኣኽራንን ጎረባብትን ኩልኹም፣ ፍሬታትን ኣእዋምን ድሕተታትን ኩልኹም፣ ኣራዊትን ኩልኻትኩም፣ እንስሳ ለመም እትብል ነፈርቲ ኣዕዋፍን ነገስታት ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድትን ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ህዝቢ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዘቕርብዎ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት። ናብ ጐይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለኣለም ዓለምን። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋየይ ዝሓለፈ ዕድመይ ንኹናኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቀጥቅጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ፣ ዎ ኣምላኸይ መሓረኒ ኣድሕነንን እናበልኪ ተማሕጸንሂ። ስብሃት ለኣብ ለወልድ መንፈስ ቅዱስ ለዓለም ወለዓለም ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ፣ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም፣ በቲ ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። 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 ወንጽሕቲ ድንግል፣ ናብ ባርያኺ ኣብ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባኺ ኣርሕቕዮ። ካባይ ኣርሕቕዮ። ካብኡ ርሓቒ። ነታ ሕምምቲ ነፍስኺ ድኽነት ኣብ ሃለዋታ ጠፊእዋ ኣሎ እሞ፣ ናይ ጸሎት ምንቃሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወትን ንጉሰይን ኣምላኸይ፣ ኣምላኸይን፣ ኣምላኸይን፣ ኣምላኸይ፣ ወላይ ጎያ፣ ኣምላኸይ ጎይታ ኢየሱስ ክርስቶስ ተስፋ ግብእ ኢኺ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጐይታ ብሩኽ ኢኻ እሞ ፍርድኻ ምሃረኒ። ኦ ጐይታ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ ምሕረትካ ንዘለኣለም ይነብር። ኦ ጐይታ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ ንኣኻ በዲለ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑኣት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋና፣ ውዳሴ፣ ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ቅዱስ ሓያል። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቡኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ንስኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዮኒ። Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore unto us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. We exalt you, the Mother of the true light. We glorify you, O Saint, the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of apostles, the crown of the martyrs, the joy of righteous, the firmness of churches, the forgiveness of sins. ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብ ምሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርህሩህ መፍቀሪ ኣምላኽ፣ መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ፈተናን ክሕልወና ከኣ ናይ ሰላም መልኣኽ ለኣኸልና። ብጸጋን ርህራሄን መፍቀሪ ሰብ ዝኾነ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግበኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና፣ ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እሞ። እስመ መሓሪ ኣንተ እግዚኣብሔር ኣምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል ትነብር ኣምላኽና፣ ብመላእኽቲ ትምስገን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ። ንስኻ ናይ ኩልና ምሕጽንታ ልማኖን ተቐበል፣ ሰማያዊ ምስጢርካ ክነስተውዕል። ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ፣ ነእጋርና ካብ ምድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብእኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለአቀፋከ እግዚኦ ተሣሃለነ። በእንተ አቅማጢሃ ለአጸናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቦ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቅንአትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ ሞትከ እግዚኦ ተሣሃለነ። በእንተ ርግዘተ ኰኵሕከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ትካያ ደምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ጻዕራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰብአ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቈጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ ኣምላክነ ወመድኃኒነ ክርስቶስ ዘልከ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአንሰሱከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘጸርፉከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘተኰርዓይ ከርእሰከ በእንቲአሃ። ስምዓነ አምላክነ ወመድኃኒነ። ክርስቶስ ዘአስተቄጸውከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀነውከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአስተዩከ ብያት ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘረገጹከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወደዩከ ውስተ ዝብእ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ግብአነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኅ ለመጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ማርያም ቡርክት ማርያም ሠናይት ማርያም ቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላማ ትቤ በጽራሕከ ተማኅፀነ ምህላለ ስምዐ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለአልብነ ምግባረ ሠናይ ለእመ መሐርከነ ወተአሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወልከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት ደምስስ አበሳነ ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። በብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ፈሃሊ ዘውስተ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ዘሣህሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋዬ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። ወአምላክየ። ትሓጽብ ነፍስየ። ንኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ትሓጽብ ነፍስየ። ኀበ ንጉሠ ስብሐት። ትሓጽብ ነፍስየ። በእግዚእየ ወአምላክየ። ትሓጽብ ነፍስየ። እምኩሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕና ቤትከ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕና ቤትከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ጥጉፃን። ንሕና ቤትከ ተማኅፀነ። ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ ወእስከ ነግህ። በከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ በከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ ወእስከ ነግህ። ተሣሃልከ እግዚኦ ምሕረትከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ እማእከለነ ይትርአይ። ኦሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ በእግዚአብሔር ወጸሊ በእንቲአነ። ሐረዶ ገመዱ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድር። ተንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ወክብር። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ ኣባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሳኤ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ ለዓለም ወለዓለም የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መዝገበ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሃሉ ማእከለነ ማእከለ ኩልክሙ ሕዝበ ክርስቲያን። እግዚኦ። መሓረና። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም የሐውጸነ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኵሎ መዓልተ ወኵሎ ሌሊት። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። ምሕረትከ በላዕሌነ እግዚኦ፣ አቅርብ መዓተከ እምኔነ እግዚኦ። ለኵሎሙ ሕዝበ ክርስቲያን እግዚኦ፣ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን እግዚኦ፣ አዕርፍ ነፍሰ አቡነ እንጦንዮስ እግዚኦ፣ ለጳጳስነ መቃርዮስ ወሲኖዳ እግዚኦ፣ ዕቀባ ለሃገሪትነ ኤርትራ እግዚኦ፣ ዕቀባ ለዛቲ ሃገር እግዚኦ፣ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣምላኽና ሰለስተ መዓልቲ ተማህሊሎም ብምሉእ ልቦም ናባኻ ተመሊሶም ነቲ ከተውርደሎም ዝሓሰብካ መዓት ተጣዓስካሉ፣ ብምሕረትካ ዝጠመትካዮም ንሰብ ነነዌ፣ ንዓና ድማ ኣምላኽና ምምላስና ብምሉእ ልቢ ኮይኑ መዓት ደቑርር፣ ምሕረት ዘውርድ ጾምን ጸሎትን ምህልላን ግበረልና። ኣሜን። እስኻ ቀረባ ኢኻ እሞ ኣምላኽና፣ ጾምና፣ ጸሎትና፣ ምህልላና እስኻ እትሪኦ፣ እስኻ እትቕበሎ፣ እስኻ እትሰምዖ ግበረልና። ካብ ልምድን ባህልን ወጺና፣ ብእምነት ተመሊእና፣ ብመንፈስካ ተመሪሕና ክንጾሞ ኣምላኽና እስኻ ሓግዘና። ኣሜን። መወዳእትኡ ኣምላኽና፣ መወዳእታ ሰብ ነነዌ ከም ዝመሓርካዮም፣ ንዓና እውን ምሕረት ዘምጽእ ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራ ንዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከምቲ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተስርይልና፣ ንፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሳለነ። ጸጋ ዝተመላኺ። ኦ እግዝእትየ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ካብ ፍቁር ወድኺ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ካብ ፍቁር ወድኺ ለምንልና። ሓጢኣትና ምእንቲ ክሓድገልና። ንኣብን ንወልድን ንመንፈስ ቅዱስን ምስጋና ይኹን፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ለጸሎት። ተሳለነ። ለኩልክሙ። ምስለ መንፈስከ። እግዚኣብሔር ኣምላኽ ኢየሱስ ክርስቶስ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ እዚ ንስኻትኩም ትሰምዕዎ ዘለኹም ክሰምዑ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይሰምዑን። እዚ ንስኻትኩም ትርእይዎ ዘለኹም ክርእዩ እውን ደለዩ፣ ኣይረኣዩን። ናታትኩም ግና ዝርእያ ኣዒንትኹምን ዝሰምዓ ኣእዛንኩምን ብጹኣን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። እግዚአብሔር ሣህሎ ወሌሊተ ይነግር እምኀቤየ ብፅዓተ ወሕይወትየ ለእግዚአብሔር። አብሎ ለእግዚአብሔር አምላኪየ አንተ ለምንተ ትረስዐኒ መዓልተ ይኤዝዝ እግዚአብሔር ሣህሎ። ወሌሊተ ይነግር። እምኀቤየ ብፅዓተ ሕይወትየ ለእግዚአብሔር። አብሎ ለእግዚአብሔር አምላኪየ አንተ ለምንት ትረስዓኒ። ወሌሊተ ይነግር። ብፅዓተ እብሎ ለእግዚአብሔር አምላኪየ አንተ ለምንት ትረስዓኒ። መዓልተ ይእዜ እግዚአብሔር ሣህሎ ወሌሊተ ይነግር። እምኀቤየ ብፅዓተ ሕይወትየ ለእግዚአብሔር። አብሎ ለእግዚአብሔር አምላኪየ አንተ ለምንት ትረስዓኒ። እምኀቤየ ብፅዓተ ሕይወትየ ለእግዚአብሔር። እብሎ ለእግዚአብሔር አምላኪየ አንተ ለምንት ትረስዓኒ። ወሌሊተ ይነግር። እምኀቤየ ብፅዓተ ሕይወትየ ለእግዚአብሔር። እብሎ ለእግዚአብሔር አምላኪየ አንተ ለምንት ትረስዓኒ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእነ ወአምላክነ ኩሉ ኩሉ ግዜ መሓረና፣ ኩሉ ግዜ ድማ ቅረ በለልና። ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንምርሓሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ኣሜን። ጾምና፣ ጸሎትና፣ ምህልላና ድማ ተቐበለልና። ንሰብ ነነዌ ተቐቢልካ ከም ዝመሓርካዮም ንዓና ድማ ዝምሕር ሰላምን ህድኣትን ዘምጽእ፣ መዓት ዘቑርር፣ ምሕረት ዘውርድ ጾምን ጸሎትን ሱባኤን ግበረልና። ምምላስና ብልቢ ብሓቂ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንመሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጊዮስ ኪሪዮስ ባርክ እግዚኦ ነገር ዘእምወንጌለ ማርቆስ ረድኡ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም። ወንጌል ማርቆስ ምዕራፍ 8 ካብ ፍቕዲ 10 ክሳብ 14። ድሕሪ እዚ ብኡ ብኡ ምስ ደቀ መዛሙርቱ ናብ ጃልባ ኣትዩ ናብ ሃገር ደልማኑታ መጸ። ፈሪሳውያን ከኣ ወጹ፣ እናፈተንዎ ካብ ሰማይ ትእምርቲ ካብኡ ደለዩ፣ ደልዮም ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዘንዚኑ፣ እዚ ወለዶ እዚ ንምንታይ ትእምርቲ ይደሊ ኣሎ? ነዚ ወለዶ እዚ ትእምርቲ ከም ዘይወሃቦ ብሓቂ እብለኩም ኣለኹ በለ። ሓዲግዎም ከም ብሓድሽ ናብ ጀልባ ኣተወ፣ ናብ ማዕዶ እውን ተሳገረ። ምምላእ እንጌራ ኸኣ ረስዑ፣ ምስኣታቶም ኣብ ጃልባ ብጀካ ሓንቲ እንጌራ ኣይነበሮምን። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ይመውት። ዘተወልደ ዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ይመውት ዘተንሥአ እሙታን አመ ሣልስት በስብሐት ውስተ ሰማያት ወነበረ በየማነ አቡሁ ይመጽእ በስብሐት ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ። ናሁ ለእግዚአብሔር የሀሎ ምስሌክሙ። ምስለ መንፈስከ። አእኩትዎ ለአምላክክሙ። ይደሉ። መድሕን ነፍስና ዝኾንካ ንዘይትልወጥ ንዓኻ ንኣብ መሰረት ጥበባት ዓቃብ ኣልባብና ዓይኒ ልቦናና ዘብራህካ ጸልማት ሕልናና ኣርሒቕካ ናባኻ ብናትካ ኣእምሮ ዘኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ፣ ብትእዛዛት ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። እግዚኦ ጐይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማሕሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ምብጻሕን ዝለኣኽካ ኢኻ። ናትካ ምኽርን ዝለኣኽካ ኢኻ፣ ናትካ ቃልን ናትካ ምኽርን ዝለኣኽካ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእኸ፣ እዚ ህላዌ እዚ ዘይበርስን ዘይምርመርን እዩ ዘበሰርካና ንስኻ ምስጉን ኢኻ፣ ስምካ ኸኣ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና፣ ንውድሰካ። እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ምሳኻ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ። ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና። ኣምላኽና ነቶም ዝመሓርካዮም እናዘከርና፣ ንሕና ድማ ካባኻ ምሕረት ንደሊ ኣለና እሞ፣ እዚ ጾም እዚ፣ እዚ ምህልላ እዚ፣ እዚ ጸሎት እዚ ኣምላኽና እስኻ እትሪኦ፣ እስኻ እትቕበሎ ግበረልና። ንሰብ ነነዌ ከም ዝመሓርካዮም፣ ከም ተጣዓስካሉ፣ ንዓና ድማ ኣምላኽና መሓረና። ሰላምን ህድኣትን ርግኣትን ዘምጽእ ጾምን ጸሎትን ምህልላን ግበረልና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ኩሎም ኣስማቶም ንስኻ ትፈልጦም ኢኻ እሞ፣ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ምጽንናዕኸና ካባኻ እዩ እሞ፣ ንስኻ ኣጸናንዓልና። ንዝዓረፉ ኩሎም ድማ ገነት መንግስተ ሰማይ ኣውርሰልና። ቅዱስ እግዚኣብሔር ኣምላኽና፣ ድራር ድለት ስኢኖም ዝጭነቑ ዘለዉ ድማ፣ ንስኻ ናይ በረኸት ኣምላኽ ኢኻ እሞ፣ ኢድካ ኢድ በረኸት ዘርግሓሎም። ኣብ ቤት ማእሰርቲ፣ ኣብ ጎዳጉዲ መቓውሕ ከቢድዎም፣ ሰንሰለት ድማ ኣሲርዎም ዝርከቡ ኣምላኽና፣ ሰንሰለቶም በቲካ፣ መቓውሖም ሰርካ፣ ሓራ ኣውጽኣልና። ኣብዛ ሰዓት እዚኣ ኣምላኽና፣ ኣብ ተፈላለየ ኩርናዓት ዓለም፣ ኣብ እህህታ፣ ኣብ ስቓይ፣ ኣብ መከራ፣ ኣብ ጭንቂ፣ ኣብ ጸበባ ዘለዉ ኣለዉ እሞ፣ ንስኻ መስተሮ ፍጠረሎም። ነቶም ንወሊድና እነዕብዮም ዘለና ኩሎም ድማ ባርኸልና፣ ንዓኻ ዝኾኑ ግበረልና። ዝወለደ ኩሉ የሐጉሰልና። ወፊሮም ዘለዉ ካብ ወፍሮም ደሓን የእትወልና። ገሾም ንዘለዉ ድማ ካብ መገሽኦም ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፈተና ትፈትውን ዲኺ። ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ከመይ ቀኒኹም? ከመይ ውዒልኩም? ከመይ ኣምሲኹም? እግዚኣብሔር ኣምላኽና ተመስገነ ይኹን። ኣብ ርሑቕን ኣብ ቀረባን ብማሕበራዊ መራኸብታት እውን ትከታተሉና ዘለኹም፣ ኣምላኽ ኣብ ዘዘለናዮ ምሳና ኹን እሞ፣ ነዘን ሕጂ ንሰምዐን ቃሉ ተነበበልና እግዚኣብሔር ኣምላኽ ኣብ ልብና ክሓድር፣ ክንነብረሉ፣ ህይወትና ከቕንዕ፣ ዓይኒ ልቡናና ይኽፈተልና። ንዓይ ንዝዛረብ ነታ ቃሉ ድማ ትኽ ንትኽ ህይወት ኩልና እትሃንጽ ኮይና ክትቀርብ ድማ እግዚኣብሔር ብኣይ ገይሩ ክዛረብ ኣብ ጸሎትኩም ዘክሩኒ። እቲ ተጸለየ ጸሎት እዝጊዮታ ዝበልናዮ ድማ ኣምላኽ ርሕሩሕ እዩ፣ ሰማዕ እዩ እሞ እህህታ ድምጺ ክሰምዕ እግዚኣብሔር ኣምላኽና ሎሚ እውን እዛኑ ክበና ቅዱስ ፍቓዱ ይኹን። ካብተን ዝተነባ ኣብ ወንጌል ንእሽተይ እሞ ከነንብብ። ወንጌል ማርቆስ ምዕራፍ 8 ካብ ፍቕዲ 10 ክሳብ 14 እያ፣ ግን ካብቲ መጀመርያ ኣትሒዘ ከንብባ እየ። ካብ ፍቕዲ 1። በቲ ቅነቲ ከም ብሓድሽ ብዙሕ ህዝቢ ምስ ተኣከበ፣ ዝብላዕ ኣይነበሮምን እሞ፣ ነቶም ደቀ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም፣ ዝብላዕ ኸኣ የብሎምን እሞ የደንግጹኒ ኣለዉ ኢሉ። ሓያሎ ካባታቶም ካብ ርሑቕ ዝመጹ እዮም። ጾሞም ነናብ ቤቶም እንተሰናቢትኩምዎም ኣብ መገዲ ክሕለሉ እዮም። ደቀ መዛሙርቲ ኸኣ ኣብዚ በረኻ እዚ ደኣ ነዞም ሰብ እዚኦም ዘጽግብ እንጌራ ካበይ ይርከብ ኢሎም መለሱሉ። ንሱ ኸኣ ክንደይ እንጌራ ኸ ኣለኩም ኢሉ ሓተቶም። ንሳቶም ከኣ ሸውዓተ በልዎ። ነቶም ህዝቢ ኸኣ ኣብ ምድሪ ክቕመጡ ኣዘዞም። እተን ሸውዓተ እንጌራ ወሲዱ ኣመስጊኑ ቆረሰ፣ ንደቀ መዛሙርቲ ኸኣ ከቕርብሎም ሃቦም። ነቶም ህዝቢ ድማ ቀረበሎም። ሒደት ዓሳ ኸኣ ነበሮም እሞ፣ ንዕኡ ድማ ባሪኹ ሃቦም፣ ከቕርብሎም እውን ኣዘዘ። በሊዖም ጸገቡ፣ ዝተረፈ ቆረርስ ከኣ ሸውዓተ መሶብ ኣልዓሉ። እቶም ዝበልዑ ኣስታት 4000 እዮም። ሽዑ ኸኣ ኣሰናበቶም። ብድሕሪ እዚ ብኡ ምስ ደቀ መዛሙርቱ ናብ ጃልባ ኣትዩ፣ ናብ ሃገር ደልማንታ መጸ። ፈሪሳውያን ከኣ መጹ፣ እናፈተንዎ፣ ካብ ሰማይ ትእምርቲ ካብኡ ደልዮም ክከራኸርዎ ጀመሩ። ንሱ ድማ ብመንፈሱ ኣሕዚኑኒ፣ እዚ ወለዶ እዚ ንምንታይ ትምህርቲ ይደሊ ኣሎ? ነዚ ወለዶ እዚ ትምህርቲ ከም ዘይወሃቦ ብሓቂ እብለኩም ኣለኹ በለ። ሓዲግዎም ከም ብሓድሽ ናብ ጃልባ ኣተወ፣ ናብ ምዕራብ እውን ተሳገረ። ምምላእ እንጌራ ኸኣ ረስዑ። ንሳቶም ከኣ ብጃልባ ብኻ ሓንቲ እንጌራ፣ ብጀካ ሓንቲ እንጌራ ኣይነበሮምን ይብል። እትሰምዕ እዝኒ ዘላቶ ይስማዕ። እትሰምዕ እዝኒ ዘላቶ ይስማዕ። ነዚ ወለዶ እዚ ትምህርቲ ኣይወሃቦን እዩ። ኣብ ወንጌል ማቴዎስ 12:39 40 ኸዓ እንታይ ወሲኽላ ኣሎ? ብጀካ ትምህርቲ ዮናስ ይብል። እዛ ወንጌል ከም ዝረኣናያ ኣብቲ መጀመርያ ስለምንታይ እዩ ትምህርቲ ደልዮም እቶም ፈሪሳውያን? ትምህርቲ ግን ኣብ ቅድሚኦም፣ ኣብ ቅድሚ ዓይኖም እዩ ተገይሩ ነይሩ። እንታይ ገይሩ? ካብ ሸውዓተ እንጌራሲ ን4000 ዝኣክል ህዝቢ ኣጽጊቡ፣ ሸውዓተ መሶብ ዝኣክል ከኣ ቁራስ ተረፍ ተላዕለ ይብለና። ሕጂ ነዚ ከም ትእምርቲ ኣይረኣይዎን፣ ከም ተኣምር ኣይረኣይዎን። እንታይ ደኣ ኣብቲ ትዕቢት ጸኒዖምሲ እንታይ ትእምርቲ ትገብር ክብሉ ክከራኸርዎ ከለዉ ንርኢ። እግዚኣብሔር ካብዚ ከምዚ ይሰውረና። ልቢ ክተርር ከሎ ዓይኒ ይርኢ፣ ኣእምሮ ኣየስተውዕል፣ ስቕ ኢልካ ኢኻ ትጸድፍ። ሕጂ ሎሚ ክንሪኣ ንእሽተይ ደልየ ዘለኹ፣ ምስዛ ዘለናያ ሰሙን ናይ ጾመ ነነዌ ኢላ ቤተ ክርስቲያንና ዝኣወጀታ ድማ፣ ካብታ መጀመርታ ክጅምራ ደልየ። ኣብቲ መግቢ ካብ ዘየሎ ኣምጺኡ፣ ካብ ዘየሎ ባሪኹ ክህቦም ከሎ እሞ ክበዝሓሎም ከሎ፣ ክምግቦም ከሎ፣ እንታይ ደሪኽዎ ከምኡ ትብል ክንሪኣ። እንታይ ኢልዎም ዘሎ? ኣብታ ፍቕዲ 2፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም እሞ፣ ዝብላዕ ኸኣ የብሎምን እሞ የደንግጹኒ። ከምዛ ዘለውዋ ብጾሞም እንተ ደኣ ንገዛ ሰዲድናዮምስ እንታይ ክኾኑ እዮም? ክሕለሉ እዮም፣ ክደኽሙ እዮም። ኣብቲ ዝደለይዎ ኣይክበጽሑን እዮም። እዚ ሓደ ሕያዋይ ወላዲ፣ ርህሩህ ወላዲ፣ ኩሉ ወላዲ ማለት ይኸብድ ይኸውን። ርህሩህ ወላዲ ንውላዱ ካብ ገዛ ወጺኡ ኣብ ዝኾነ መልእኽቲ ኣብ በረኻ በጺሑ ክሳብ ዝምለስ ዝሻቐሎ ሻቕሎት፣ ከይደኽሙ፣ ከምዚ ከይኮኑ፣ ከምዚ ከይኮኑ ዝብል ሸገርገር ዝብሎ ወለዲ ባህርያት ናይ ወላዲ፣ ናይ ሕያዋይ ወላዲ እዩ። እዚ ሕያዋይ ጓሳ ኸኣ ኣብ በረኻ ኢና ዘለና፣ ግን እቲ ኩሉ ዝርከብ፣ እቲ ኩሉ ዘለዎ ኣምላኽ ምስኣቶም ከም ዘሎ ከስተውዕሉ ኸኣ ይደልዮም ነይሩ። ካብ ዘየሎ ክምግቦም ከም ዝኽእል ኣርእይዎም። ነቶም ህዝቢ ግን ደንጊጽሎም። ኪዱ ጥራይ እንተ ኢልዎም፣ ጥራይካ ይሰድድኒ ኣምላኽ። ጥራይካ ፈጺሙ ይሰድድኒ ኣምላኽ። ክትደልዮ ግን ኣለካ። እንታይ እያ እታ ሕጂ ክንሪኣ ዝደሊ ዘለኹ? ዝብላዕ ኣይነበሮምን እሞ ደንገጸሎም። ኣብታ ዕላ ቦትኦም ከኣ ስለ ዘይበጽሑ ክሕለሉ እዮም እንተ ደኣ ጾሞም ሰዲድናዮም። ስለዚ እዩ ክምግቦም ደልዩ። ሓያለ ኣባታቶምሲ ካብ ርሑቕ ዝመጹ እዮም እሞ ጾሞም ናብ ቤቶም እንተ ደኣ ኣሰናቢትኩምዎም ኣብ መንገዲ ክሕለሉ እዮም። ከምዛ ዘለኹሞም ኪዱ ተኢልኩሞምሲ ኣብ መንገዲ ክደኽሙ እዮም። ስለዚ እንታይ ግበሩ? ገለ ግበሩ። እሶም ዋላ ሓንቲ ክገብሩ ይክእሉን እዮም። እቲ ክገብር ዝከኣሎ ግን ኣብ ማእኸሎም ነይሩ። ሕጂ እታ ደንገጸሎም ትብል። ኣምላኽ እንታይ ምስ ኮንካ እዩ ዝድንግጸልካ? መዓስ እዩ ዝድንግጽ? ኢና ክንርኢ። ኣምላኽ ኩሉ ግዜ ደንጋጺ እዩ። ኣምላኽ ኩሉ ግዜ ርህሩህ እዩ። ኣምላኽ ኢዱ ተዓጺፋ ኣይትፈልጥን እያ። ኣምላኽ ምሕረቱ ዓጽዩ ኣይፈልጥን እዩ። ኣምላኽ ፍቕሩ ኣቋሪጹ ይፈልጥን እዩ። እንታይ ደኣሉ ዝኸውን ዘሎ? ኣብቲ ናይ ከምዚ ዝቐነናዮ ናይ ሰብ ነነዌ እቲ ተኣምራት፣ እቲ ዝኾነ እንተ ደኣ ርኢናዮ፣ ናብ ሰብ ነነዌ መን እዩ ተላኢኹ ነይሩ? ነቢይ ዮናስ፣ ናይ ነቢይ እግዚኣብሔር ዮናስ ተላኢኹ እንታይ ንኽኾኑ? ኣበስኦም ኣዝዩ ከፊኡ እሞ ክንስሑ ክምለሱ ክነግሮም። እግዚኣብሔር ከይነገረ ዝኾነ ውሳኔ ኣይውስንን እዩ። ክነግር ኣለዎ። እቲ ዝሓጠአ ካብ ሓጢኣቱ ብንስሓ ክምለስ፣ እቲ ጻድቕ ዘሎ ድማ እቲ ብስራት ብምስጋና ክቕበሎ። ንኣብነት ኣብ ኣዴና ቅድስት ድንግል ማርያም ጎይታ ካብኣ ክውለድ እንከሎ መልኣኹ ንቕድም እዩ ነጊሩ፣ ሰዲዱ ነጊርዋ። እቲ ብስራት ንሳ ብምስጋና ብጸጋ ተቐቢላቶ፣ እቲ ነገር ከኣ ኮይኑ። ናብ ካህን ዘካርያስ መልእኽቲ መጺኡ፣ እቲ መልእኽቲ ተጠራጢርዎ። እቲ ስራሕ ክኸውን እዩ ግን ተነጊሩ። ምስ ተጠራጠሮ ክሳብ ዝውለድ እንታይ ኩን? ዓባስ ኩን ኢልዎ። እታ ነገር ግን እንዳነገረ፣ ኣብቲ ዘፍጥረት ብዘመን ኖህ እንተ ደኣ ርኢና፣ እግዚኣብሔር እናነገረ ማይ ኣይሂ እዩ፣ በሳኹም ይበዝሕ ኣሎ ክነግሮም ከሎ፣ ንንስሓ ዝኸውን ህይወት ክገብሩ ኣይከኣሉን። ማይ ኣይሂ ኸኣ ውሒጥዎም። እቶም ምስ እግዚኣብሔር ዝጸንሑ ግን ድሒኖም። ኣብ ሰዶምን ገሞራን እውን ከምኡ። እኳ ደኣ ንኣብርሃም ከይተረፈ ክልምነሎም እግዚኣብሔር ንኣምላኽ ከማኽሮ ከሎ ኢና ንሪኦ። ገለ ሕሩያት እንተለዉስ ምስኦም ዶ ተጥፍኦ ኢኻ? ኣይኮነን። ነቶም ሕሩያትሲ ብኢዶም ስሒቡ እባ የውጽኦም። እቶም ምንስሓ ዝኣበዩ ግን ባዕሎም እቲ ዝመረጽዎ ይረኽቡ ማለት እዩ። ሕጂ ድማ ሰብ ነነዌ ኣመንቲ ከም ዘይነበሩ እዩ ዝነገረና፣ ግን ዝኸፍአ ኣበስኦም በዚሑሲ ክነግሮም ደልዩ። ገለ ዝምለሱ እንተተረኽብዎም። ሕጂ ነቢይ ዮናስ እዩ ናብኣቶም ተላኢኹ። ኣብዚኣ እንታይ ክንርኢ ይደሊ ኣለኹ ሕጂ? ንሕና ከም ኣገልገልቲ ኣብዚ እዋን እዚ፣ ከም መመሓደርቲ፣ ከም ህዝቢ፣ ምሕረት ኣምላኽ ከኣ ራብዓይ ወይ ውሳኔ ናይ ኣምላኽ ከኣ ንርኢ። እቲ ጾመ ነነዌ ክንጸውም እንከለና፣ ከም ዛንታ፣ ከም ታሪኽ፣ ከም ልምዲ ዘይኮነሲ፣ ሎሚ ኣለዎ ዶ ከነተግብሮ ዶ ንኽእል? ኣብ ህይወትናሲ ይጠቕመና ዶ ዝብል ሕቶ ክንሓትት ኣለና። እወ፣ ጠቕመና። ካብቲ ሰብ ነነዌ ዝነበርዎ ህይወት ዝኸፍአ እንተዘይኮይኑ ዝሓሸ ዘለና እዩ። ስለዚ ሎሚ ንዓና በዚ መንፈስ እዚ ንሕና ኢና ሰብ ነነዌ ኮይንና ዘለና ሕጂ። ምናልባት ከየታልለና ናይ እምነት ሰባት ይመስለና ኸውን፣ እግዚኣብሔር ምሳና ኣሎ ንብል ንኸውን፣ ካብ እግዚኣብሔር ግን ባዕልና ዓሊና ርሒቕና ዘለና ህዝቢ ኢና። ስለዚ እናስተንተና ኣብ ግሊ ህይወትና ከይተረፈ ሒዝና ክሳብ ህዝብና እዚ ነገር እዚ ንዓና ሎሚ ህያው እዩ፣ ክውን እዩ። ስለዚ ኣምላኽ ክዕረቐና እንታይ ክንገብር ኣለና እዩ። ኣብቲ ናይ ትንቢት ዮናስ ከም እንሪኦ፣ ነቢይ ዮናስ፣ ነቢይ እግዚኣብሔር ናብቶም ህዝቢ ምስ ተላእኸ እንታይ ኢሉ? ኣይፋለይ ኢሉ ኣብዩ። ናብ ተርሴስ ኣብ መርከብ ተሰቒሉ ክሃድም ከሎ ኢና። ናብ ካልእ፣ ናብቲ እግዚኣብሔር ዝበሎ ዘይኮነ እዚ፣ ካብ እግዚኣብሔር ርሒቑ ይኸይድ። ነታ መርከብ እንታይ ኣጋጢምዋ? ማዕበል ኣጋጢምዋ። እቶም መርከበኛታት ከይፈለጡ፣ ከምቲ ዝተምሃርዎ ኣብ ጉዕዞ እትገብሮ፣ ማዕበል እንተበዚሕካ፣ ክብደት ጥሒላ ከይትጥሕል ምእንቲ ጸብለል ክትብል፣ ኣቑሑትካ ምድርባይ ኮይኑ። ዘለዎም ክድርበ ዝከኣል ዘበለ ኩሉ ደርብዮም። እንተኾነ ግን፣ እቲ ማዕበል ገደደ እምበር ኣይሓሸን። ምኽንያቱ፣ እቲ ክድርበ ዘለዎ ኣይተደርበየን ዘሎ። እቲ ክድርበ ዘለዎ ኣይተደርበየን። ደሓር ንመን እዮም ረኺቦሞ? ተማህሊሎም፣ በቲ ዝኽእልዎ፣ በቲ ዝፈልጥዎ ጸሎት ገይሮም። ስለምንታይ እዚ ከምዚ የጋጥመና ኣሎ ኢሉ። ምኽንያቱ ኣብ ተመክሮኦም፣ ኣብ ህይወቶም ከምዚ ዓይነት ማዕበል ኣጋጢሞም ኣይፈልጥን እዩ። እንተጋጠሞም ድማ ኣቑሑቶም ምስ ደርበዩ፣ መርከብ ምስ ፈኾሰት፣ ክብድህዎ ዝኽእሉ እዩ ዘጋጥሞም ነይሩ። ሎሚ ግን መወዳእታ ስኢኖምሉ፣ እንዳገደደ ኸኣ ይኸይድ። ናብቲ ታሕተዋይ ሸነኽ ናይታ መርከብ ምስ ወረደ፣ እቲ ሓላፊ ናይታ መርከብ ንመን ረኸቦ እዩ ዝብል? ዮናስ ግምስስ ኢሉ ከቢድ ድቃስ ደቂሱ ኢሉ። እግዚኣብሔር ኣምላኽ ካብዚ ከምዚ ይሰውረና። መዓት መጺእካ እናተባህለስ ተሲእኻ ተንበርኪኽካ ትመሃለል፣ ትልምን ትጽሊ እምበር ኣብ ከምዚ ድቃስ ኣይትድቅስን ኢኻ። እቲ ዘደቅሶ ዘሎ እንታይ እዩ? ሸለልትነት፣ ካብ እግዚኣብሔር ሰረታ፣ ሞት ተምሳል፣ ድቃስ ተምሳል ናይ ሞት። ሕጂ ኣታ ኣብ ከምዚ ዝበለ መከራ እናሃለናሲ ከምዚ ትድቅስ ደቃሲ ኢልዎ፣ ደቃሲ ኢልዎ። ሕጂ በል ተስእ ንዓ እሞ ከማና ተማህለል፣ ኣምላኽካ ንዓኻ ኣምላኽና ንማህለል፣ ንዓኻ ድማ ተሰማዓካ፣ እዚ መዓት እንተሃድኣልና ኢሎም። እቲ ቃል እግዚኣብሔር ዝሰምዐ፣ እቲ መልእኽቲ እግዚኣብሔር ሒዙ ዝነበረሲ ብመን ክግሰጽ ከሎ ንሪኦ ኣለና? በቶም መርከበኛታት። መልእኽቲ ናይ ንግዲ እምበር መልእኽቲ እግዚኣብሔር ዘይነበሮም። እንታይ ምዃኑ ዮናስ እውን ዘይፈልጥዎ ደቃሲ ተባሂሉ። ኣዝዩ እዩ ዘገርም። ኣዝዩ እዩ ዘገርም። እንታይ ምምስሳል ህልዎ? ሓዝዋ ኣብዚኣ ሕጂ። እቶም መርከበኛታትሲ ብጀካ ንግዲ ትርፊ ናይዛ ዓለም እዚኣ ምእካብ እምበር፣ ካልእ ዋኒን ዘይነበሮም፣ ነቲ ናይ እግዚኣብሔር ሰብ ክገንሕዎ ክግስጽዎ ከለዉ ንርኢ። ደሓር ኣነ እየ እቲ ጸገም ንዓይ ድርብዩኒ ኸኣ ኢልዎም። ጸገሙ ፈልጣ እዩ። እሳቶም ከኣ ፈርሁ። ካብ እግዚኣብሔር ከም ዝረሓቐ፣ ርሒቑ ይሃድም ከም ዘሎ ምስ ፈለጡሲ እንታይ ኮኑ? ፈርሑ ይብል። እግዚኣብሔር ኣምላኽ ተመስገነ ይኹን። ፈርሑ። እቲ ናይ እግዚኣብሔር ሰብ ብጭካነ ን120,000 ዝኣኽሉ ሰባት እግዚኣብሔር ከጥፍኦም እዩ ዝሃድም ዘሎ። እዚኣቶም ግን ንሓደ ሰብ ንዓይ ደርብዩኒ ምስ በሎም እንታይ ኮይኖም? ፈርሑ። ንነብሶም ኣብ ሓደጋ ኣውዲቖምስ እንታይ ኮይኖም? ዕጫ ኣውዲቖም። ካብ ንሱ ዝድርበሲ ንሕና ክድርበ። መን እዩ እቲ ዝሕተት ኢሎም እንዳነገሮም ካብ ኣምላኽ ርሒቐ እኮ ኢልዎም ኣሎ። ንሓደ ሰብ ግን ምጭካን ስኢኖምሉ። ንሱ ግን ንክንደይ ሽሕ ህዝቢ ጨኪኑ ኣሎ? ን120,000 ከተማ ምልእቲ እዩ ጨኪኑ። ነስተውዕለሉ። ሎሚ ካህናትን ጳጳሳትን ኣብ ኣገልገልቲ ዝርኢ ዘለኹ ካህናትን ጳጳሳትን ርእዩ እሞ ከምቲ ዮናስ ናብ እግዚኣብሔር ክምለሱ ክንስሑ ንሰብ ነነዌ ክነግሮም ዝነበሮ ምንጋር ኣቢና እኳ ደኣ ሒዝናዮም ካብ እግዚኣብሔር ንዓሉ ዘለና መርከብ ተሰቒልና ኣይመሳሰልን? ዝገንሕ ካህን፣ ዝገንሕ ጳጳስ ሎሚ ተራእዩ ይፈልጥ ድዩ? የለን። ዘቀባጥር እኳ ደኣ ነቶም ዝኣስሩ ዝቐትሉ ዝድግፉ፣ ንህዝቢ እውን ኣብቲ መከርኡ መከራ ዝውስኹ ካህናት ኮይንና ኢና፣ ጳጳሳት ኮይንና ኢና ንርከብ ዘለና። ካብ ዮናስ ብምንታይ ንሓይሽ? ካብ ዮናስ ዝገበሮ፣ ነቢ ዮናስ ዝገበሮ ብምንታይ ንሓይሽ? ዋላ ሓንቲ። ይኸፍእ። ሰብ ክንሳሕ፣ ናብ ኣምላኽ ክምለስ፣ ጓይላን ዳንኬራን ህርህርታን ክንገድፍ እሞ እግዚኣብሔር ክዕረቐና። ነቶም ኣብ ፍርድን ኣብ ሓላፍነትን ኣብ ስልጣንን ዘለዉ ድማ ከምታ ቃል ኣቡነ እንጠንዮስ ኣይትባዳደሉ፣ ብዘይ ፍርዲ ትእሰሩ፣ ፍትሒ ጎድል ኣሎ፣ ድኻ ይብደል ኣሎ ክብሉ ዝግብኦም እኳ ደኣ ካህናት ኣገልገልቲ ከምኣቶም እናኸሰሱ ብሓሶት ኣብ ማእሰርቲ ዘብልዩ ዘለዉ እኮ እዮም። ነስተውዕለሉ እሞ ድሓር ናህና መርገጽ ኣብዚ ናህና ኸ ውሳኔ እንታይ ክኸውን ይኽእል እዩ ክንሪኦ ኢና። ግን ኣብ ኣገልገልቲ እየ ዝዛረብ ዘለኹ ሕጂ። ካብ ናይ ዮናስ ኣይከፍእን እዚ? ዮናስ ንከተማ ምልእቲ፣ ንሕና ድማ ንሃገር ምልእቲ ሕጂ ናብ ኩነኔ ሒዝናያ ጠፊእና። ካብ እግዚኣብሔር እናረሓቐ ኣብ ዝኸደሉ እዋንሲ እቲ ማዕበል ድማ እናገደደ ይኸይድ ነይሩ። ካብ እግዚኣብሔር እናረሓቐ ናብ ዝኸድናሉ እዋን እቲ ጥፍኣትና ድማ እናኸፍአ ይኸይድ። ኣብ ዓዲ ከለና ጥራይ ኲናት ነይሩ። ሎሚ ካብ ዓዲ ክንወጽእ ፈቐዶ ምድረ በዳ፣ ፈቐዶ ባሕሪ፣ ህልቂት። ኣብዚ ዘለናዮ ኣብ ናይ ስደት ቦታ እውን ቅሳነት ዝሰኣናሉ፣ ንቃተለሉ ዘለና ነንሕድሕድና ኢና። ልክዕ ከምቲ ንዮናስ እቶም ሰብ መርከብ ዝደንገጽሉ፣ ሎሚ ምዕራባውያን ሃገራት ክድንግጹልና ከለዉ፣ ኩነታትና ግን ጽውጽዋይ ኮይንዎም። እንታይ እዮም እዞም ሰባት እዚኣቶም? ሃዲሞም መጺኦም ነንሕድሕዶም ግን ዝፈቐሩስ ይቃተሉ ድማ ኣብሉና ኣለዉ። ባህሪና ኮይኑ። መን እዩ ነዚ ክግስጽ ነይርዎ? ኣገልገልቲ። ነስተውዕለላ። ኣገልገልቲ። ደሙ ኣብ ልዕሌና ከይከውንሲ ኢሎም ተሰኪፎም፣ ናይ ሓደ ሰብ ደሙ ኣብ ልዕሌና ከይከውንሲ፣ እሞ ዝፈልጥዎ ኸኣ ዘይብሎም፣ እሞ ኸኣ ብሓሶት ኣይከሰስዎን፣ ዕጫ ነውድቕ እዮም ኢሎም። ንእግዚኣብሔር ከኣ ይቕረ በለልና ኢሎሞ። ዝንገር ቃል ኣምላኽ ዝስበኽ ሎሚ ክንደይ እኳ በዚሑ። ኣገልግሎታት ናይ ቤተ ክርስቲያን ግን ሎሚ ክትሰምዖ ከለኻ ዝዝግንን እዩ፣ ይሽየጥ እዩ ዘሎ። ይሽየጥ እዩ ዘሎ። እቲ ህዝብና ድሓር ኣብቲ ናቱ ክመጾ ኣንፈቱ ጠፊእዎ። ኣገልገልቲ ግን ካብዞም መርከበኛታት ዝኸፍኡ እሶም ንብረቶም እዮም ደርብዮም ሓደ ሰብ ከድሕኑ። ሎሚ ግን ከተርቲ ኮይኖም ዘለዉ ኣገልገልቲ ቤተ እግዚኣብሔር፣ ኣገልገልቲ ካህናት እዮም። ዜናታት ትሰምዕዎ ትህልዉ ኢኹም። ከም ሰበ ስልጣን ከ እንታይ ገይሮም ሰብ ነነዌ ንርኣይ? ሰብ ነነዌ ኣመንቲ እግዚኣብሔር ኣይነበሩን። ዮናስ ድሕሪ ኩሉ እዚ ምስ መጸ፣ ኣብ ዓሳ ከም ዝነበረ፣ እቲ እግዚኣብሔር ዝበሎም እውን ብጀካ ትእምርቲ ዮናስ ካልእ ትምህርቲ ኣይወሃበኩምን እዩ ዝበሎም ንፈሪሳውያን። እንታይ ኮይኑ? ዮናስ ሰብ ንገር ስበኽ ተባሂሉ ክንሳሕ ሰብ ሃዲሙስ፣ እግዚኣብሔር ግን ብመንገዱ ገይሩ ኣብ ዓሳ ነባሪ እትዩ። እቲ ትእምርቲ እዚ ንኹሉ ድማ ምእንቲ ክኸውን ድሕሪ ሰለስተ መዓልቲ እዩ ናብቲ ቦትኡ ከም ዝትፋእ ገይርዎ። ምስ ነገሮም ግን እዚ ዜና ናይ ጥፍኣት ድሕሪ 40 መዓልቲ ከተማ ክትግምጠል እያ ምስ በሎም፣ ካብ ላዕሊ ክሳብ ታሕቲ ኩሉ ደው ይበል፣ ኣይበልዑ ኣይሰትዩ ኣየማርጹ። ምምራጽ ዘይኮነሲ ዝብላዕ ድስተ ሰብ ጥራይ ዘይኮነስ እንስሳ ከይተረፈ እንታይ ይኹና? እምባሕ። ምኽንያቱ ኩላ ክትጠፍእ እያ እታ ምድሪ፣ እንስሳ እውን ኣይተርፋን እየን። እግዚኣብሔር ንዐን ጨኪንለን ዘይኮነሲ ንሕና ደቂ ሰባት እንልክሞ ዘሎ ብዙሕ እዩ። ይልከሙ። ሕጂ ወጮ ካሻ ተኸዲኖም ኣብ ሓሙኽሽቲ ደቀሱ ይብለና። እንታይ ንኽገብሩ? ነብሶምን ህዝቦምን ምእንቲ ክድሕን። ነብሶምን ህዝቦምን ምእንቲ ክድሕን መልእኽቲ ንስሓ ካብቲ ነቢይ እግዚኣብሔር ተቐቢሎም። መን ኢኻ? በየን መጺኻ? እንታዋይ ኢኻ? ኣይበልዎን። ከምዚኣ ኢልኩም ኣሎ እግዚኣብሔር ምስ በሎም ግን ነታ መልእኽቲ ተቐቢሎማ። ሎሚ ኣባና ግን ግምጥልሽ እዩ ኮይኑ ዘሎ። መልእኽቲ ንስሓ ንዘቕርቡ ምእሳርን ምቕታልን ህይወት የውህብ ድዩ እዚ? ኣብ ክንዲ ንንሳሕ፣ ዋእ ንዑ በሉ እስኪ እንታይ ንግበር? ይቕረ ቅረ ንበሃል፣ ንተዓረቕ፣ ናብ እግዚኣብሔር ንቕረብ። ኣብ ክንዲ ከምዚ ነቶም መልእኽቲ ንስሓ ንዘቕረቡ ምእሳርን ምቕታልን ኮይኑ። ዝተቐትሉ፣ ዝተኣስሩ፣ ዝተጨውዩ ኣድዮም ትቑጸሮም። ን1 ዓመት ን2 ዓመት እውን ኣይኮነን። ኣብ ህሩሩ ማይ ጎዳጉዲ ዝሳቐዩ ዘለዉ ኣብ ጸሎት ነስተውዕለሉ። ኣበይ ቀሺ ክዝክር ከሎሲ ብሰንሰለት ተኣሲሮም ኣብ ሕማቕ ጎዳጉዲ ንዘለዉ እግዚኣብሔር መዋጽእ ተፍጠረሎም ክንብል ከለና፣ እታ ኣቡነ ዘበሰማያትና ጸቢቕና ዶ ነስተማቕሮ? ኣሜን እናበልና። ሓንሳብ ምስ ኣተኻሲ ኦሮማይ ከም ዘይትወጽእ ተስፋ ቆሪጹ ሰብ ይርስዖም ቀልጢፉ። ድሓር ከኣ ድሕሪ 30 ዓመት፣ ልዕሊ 30 ዓመት እንድሕር ተኣሲሩ ሰብ፣ ሰብ ርእይዎ ይፈልጥ፣ በጺሕዎ ይፈልጥ፣ ምስ ሰብ ተራኺቡ ይፈልጥ። ክህሉ ኢልና ንጽበ የዋህነት እዩ። እሞ ኸኣ ምቹእ ቦታ እኳ ከይከውን ድማ ኦሮማይ ሕማቕ ቦታ። ሰብ ክርስዖም ይኽእል እዩ። ሰብ ክርስዖም ይኽእል እዩ። መን ኣሎ ግን ዘይርስዕ? እግዚኣብሔር ኣሎ ዘይርስዕ። ነስተውዕለላ። እንተ ሎሚ፣ እንተ ጽባሕ፣ እንተ ድሕሪ ጽባሕ፣ እቲ ዝፍደ ክፍደዮ እዩ። እግዚኣብሔር ኣምላኽ ኣብቲ ከምኡ ኣየውድቐና ጥራይ። እቲ ዝፍደ ክፍደዮ እዩ። ከነስተውዕለሉ ኣለና። ተሓቢአ ኢሉ እዩ ቃየል ንሓዉ ንኣቤል ቀቲልዎ። እግዚኣብሔር ግን ርእይዎ። ኣሕዋት ዮሴፍ ተሓቢእና ኢሎም ነቦኡ ድማ ኣታሊልናዮ ኢሎም እዮም ሸይጦሞ። እግዚኣብሔር ግን መስኡ ኸይዱ። ኣብ መወዳእቱ ድማ ኣብ እግሩ ሰጊዶም። ነቦኡ የዕሸሞ እዮም። ኣቦኻ ኣራዊት በሊዕዎ ኢሎሞ። ንህዝቢ የዕሽውዎ ኣለዉ። ባዕሎም ኣብ ጎዳጉዲ ህዝቦም እናጥፍኡ ሲ ኣሜሪካ እዮም፣ ትግራይ እዮም፣ ወያነ እዮም ይብሉ። ኣይኮነን። ንሰብ ከተዕሽዎ ትኽእሉ ኢኹም። ይዕሾ እንተልዩ ማለት እዩ። ይዕሾ እንተልዩ ማለት እዩ። ኣይኮነን። ቤት ማእሰርትና ኣሜሪካ ይሓለውዎ፣ ወያነ ይሓለውዎ፣ ባዕሎም እዮም ዝሕልውዎ ዘለዉ፣ ባዕሎም እዮም ዝእክብዎም ዘለዉ። ምሕረት ካብ ውሽጥና እዩ ንቕድም ክመጽእ ዘለዎ። ከም ሰብ ነነዌ ክንከውን ኣይግባኣናን፣ ከምቶም ሰበ ስልጣን ክንከውን ኣይግባኣናን፣ ምሕረት ክንረክብ። ስለዚ ክንጸውም እንከለና ነዚ ከነስተውዕል። ብዛዕባ ስለምንታይ ንጸውም ኣለና? ንምንታይ ንጸውም ኣለና? እንታይ ክንረክብ ንጸውም ኣለና? እንታይ ከይኸውን ኣሎ? እቲ ክፍታሕ ንደልዮ ዘለና፣ እዚ ክቕየር ኢና ክንደልዮ ዘለና። ኣብ ፈቐዶ ምድረ በዳን ባሕርን ስኢሉ ከምዚ ኩቦ ትድርብዮ ጸብለል ዝብል ሬሳታትና ከምኡ ኮይኑሲ ሰብ ምዃንና እኮ ኢና ተረሲዕና። እግዚኣብሔር ግን ኣይርስዕን እዩ። ኣብታ መዓልቲ ትንሳኤስ ኩለን ቅራፍ ኮይና ዝወደቐት ስጋ ከይተረፈ ኣይትተርፍን እያ እዩ ዝብል። ክእክበን እዩ። ዝቐበጸን ዝነቐጸን ሓደ ከም ዝብልዎ ሬሳታት ንመጀመርያ ግዜ መኻዚኖ ዘቐምጡ ህዝቢ ኢና ኮይንና ተረኺብና። ምኽንያቱ መንግስቲ ከሊኡ ምእታው ሬሳ ኸዳ እሞ እንታይ ይገብሮ እዩ? ነቲ ወላዲሲ ድንጋጽ ዘይብልካ ምዃንካ እዩ። እዊ እግዚኣብሔር ጽንዓት ይሃብኩም። ሕማቕ ተረኺቡ ዋላ ልቢ ዘልብልኻ ዋላ እቲ ቀልዓ ዓለም ይጠፍእ እዩ። ሰላም ይህበና እዚ በረኸት የምጻልና እዚ ፈጺሙ። ብኣንጻሩ ምትላልን ሓሶትን እናፈብረኽካ ንሕና ድማ መሳርሒ ክንከውን ኣብ ሓሶትን ኣብ ምትላልን ተጸሚድና ክንነብር ኮይኑ ህይወትና። ንሕና እውን ነእንግዶ ስለ ዘለና እዩ ነስተውዕለሉ። ኣብቲ ናህና ክመጽእ እየ። ከም ህዝቢ ኸ? ከም ህዝቢ እቲ ሓቂ እናፈለጥናዮ እናረኣናዮ ንግዜያዊ ረብሓ ክንብል ረብሓ ድማ እኮ ኣይኮነን እናተሸቑረርካ ምናልባት ዓዲ በፂሕና ንመፅእ ንኸውን። ክንነብሮን ዘይክንነብሮን ዘይፈለጥና ገዛ እውን ህልወና ኸውን። እንተኸድና እውን ነቶም ኣብኡ ዘለዉ ዝወፅሉ መንገዲ ከነናዲ ኢና ንኸይድ እምበር ንሰብ ክምለስ ኣይንኸይድን ኢና። ከም ሰብ ነነዌ ክንጸውም፣ ኣብ ሓሙኽሽቲ ክንድቅስ፣ ክሻ ክንክደን እዩ ዝግብኣና። ኣባና ኣንጸላልዩ ዘይኮነሲ ዝወርድ ዘሎ ንመዋእል ዝሓለፍናዮ መዓት ካልእ ክንገብር እዩ ዝግብኣና ነይሩ። ንሕና ግን ነቲ ሞት ለሚድናዮ። መእንገድቲ መሳሰይቲ ሓሶት ኮይንና። እዚ እግዚኣብሔር መቸም ክገብር ከሎ እቲ ዕሽነትና ክቕላዕ ኢልዎ ኣብዚ ማሕበራዊ መራኸብታት ረኣይዎ ኢኹም እሞ ብጀካ ጸርፍን ባእስን ጥዑም ቃል ዘይትሰምዕ ጸለመ ናብ ቦታትካ ከይተረፈ ምጽራፍ ዘይኮነ ዘይትፈልጦ ሓሶት እቲ ዝተነገረካ ሓሶት ከም ዘለዎ ትቦ ኮንካ ተመሓላልፎ። ክንዲ ካበይ መጺኡ መን ኢልካ ኣበይ ተባሂሉ እዚ ነውሪ እዩ ዝብል ዋላ ሓደ የለን። ንፍይ ኣቢሉ ዘሕልፍ የለን። ምስ ግልዑ ኩሉ ከሎ መከራና ይበዝሕ። ንሰባት ኣምሊኽና ጠላማት ስለ ዝኾንና እቶም ሰባት ከዓ ይጠልሙና። ኣብ መዝሙር ዳዊት 47 እንታይ ንብል? ብፈረስን ብሰበ ስልጣንን እዛ ዓለም እዚኣ ዝእመንሲ ከንቱ እዩ። ንሳቶም ይሞቱ፣ እቲ ምስ ሞቱ ድማ ተሃቐኖም፣ እቲ ሓሳባቶም ኩሉ እንታይ ይኸውን? ይጠፍእ። እቲ ብእግዚኣብሔር ዝእመን ግን ብፁዕ እዩ። እምነት ናብ ሰባት ኮይኑ ክፈርስ እዩ። ንዓና ድማ ኣወዳድቓና ሕማቕ ክኸውን እዩ። ስለዚ ናብቲ ናይ እግዚኣብሔር ስራሕ እንተ ደኣ ክንምለስ እንኮይንና፣ ናብቲ ናይ እግዚኣብሔር ስራሕ ክንምለስ እንተ ደኣ ኮይንና፣ እግዚኣብሔር ሲ ንሰብ ነነዌስ እንታይ ገይሩሎም? ዮናስ ከይዱ ምስ ሰበኸሎም፣ ሰለስተ መዓልቲ ምስ ጾሙን ምስ ጸለዩን ነቲ ዝሓሰቦ መከራ ምስ ተጣዕሱ፣ ኩሉ ክፍኦም መጀመርያ እንታይ እዮም ገይሮም? ኩሉ ክፋእና ንግደፍ እዮም ኢሎም። እግዚኣብሔር እንተተጣዕሰ ምሕረት እንተውረደልና ሲ ኩሉ ክፍኣትና ንግደፍ። እግዚኣብሔር ከዓ ኣብ ምዕራፍ 3 ኣምላኽ ከዓ ካብ እከይ መገዶም ከም ዝተመልሱ ግብሮም ረኣየ። ኣምላኽ እውን ነቲ ኸውርደሎም ኢሉ እተዛረቦ መዓት ተጣዕሰሉ ኣይገበሮን እውን። እግዚኣብሔር ኣምላኽ ተመስገነ ይኹን። መዓስ እያ ግን ኮይና እዚኣ? ካብ እከይ መንገዶም ምስ ተመልሱ። ካብ እከይ መንገድኻ እንድሕር ተመሊስካ ናብ መን መጺኻ ኣለኻ? ናብ እግዚኣብሔር መጺኻ ኣለኻ ማለት እዩ። ኣብ እከይ እንተሊኻ ግን ባዕልኻ ብፍቓድካ ካብ እግዚኣብሔር ርሒቕካ ኣለኻ። ሰላም ክርሕቐካ እዩ፣ ፍቕሪ ክርሕቐካ እዩ፣ ሽሻይ ክርሕቐካ እዩ፣ ዕረፍቲ ክርሕቐካ እዩ። ካብ እግዚኣብሔር እንተርሒቕካ እዚ ኩሉ በረኸት እዚ ክርሕቐካ እዩ። ምስ እግዚኣብሔር እንተሊኻ ግን እሱ እንታይ እዩ? ጸልሚትና፣ ጠሚና፣ ብዙሕ ነገር፣ ስደት ፋሕፋሕ ኮይኑ። ምኽንያቱ ምስ ሰይጣን እሳ እያ። ምስ ሰይጣን ጸልማት፣ ሞት፣ ምብትታን፣ ጥሜት፣ መከራ እያ። ምስ ኣምላኽ ግን ሓድነት፣ ፍቕሪ፣ ስኒት፣ ዕረፍቲ፣ ቅሳነት፣ በረኸት፣ ጽጋብ እዩ ዘሎ። ምኽንያቱ ካብ ዘየሎ ኣምጺኡ ክምግብ ዝኽእል ኣምላኽ እዩ ዘሎ። ብርሃን እዩ፣ ብርሃን ዝህብ ኣምላኽ እዩ ዘሎ። ሰላም እዩ፣ ንጉስ ሰላም እዩ፣ ሰላም ዝህብ ኣምላኽ እዩ ዘሎ። ሕጂ ኣብታ ወንጌል ማርቆስ እዛ ዝረኣናያ ድማ ኣብ ዙርያ ምስኡ ብዙሕ ህዝቢ ተኣኪቡ ነበረ። ኣብ ዙርያ መን? ኣብ ዙርያ ጎይታ። ስለዚ ድማ ደንጊጹሎም ናብኡ ምስ መጹ። እምበር ካብኡ ርሒቖም እንተዝኾኑ ነይሮም እታ ድንጋጽ ኣምላኽ ኣይምረኸብዋን። ደንገጸሎም ካብ ክፍኦም ምስ ተመልሱ። ሎሚ ካብ ክፋእና ክንምለስ፣ ጳጳሳት፣ ካህናት፣ ዲያቆናት፣ ኣገልገልቲ፣ ሓለፍቲ፣ ሰበ ስልጣን፣ መመሓደርቲ፣ ህዝቢ ድማ ብሓፈሻ ሎሚ ካብ ክፋእና ክንምለስ፣ ሎሚ እንተዘይተሰሚዕና ሰብ ምዃንና ደው ኣቢልና ኣለና ማለት እዩ። እዚ ዝሓለፍናዮ መከራን ዘንጸላልወና ዘሎ ሕጂ እውን እንተዘይተሰዊጥና ሰብ ምዃንና ደው ኣቢልና ኣለና ማለት እዩ። ካብ መከራ፣ ካብ ሞት ወፂና ኢሎም ከብቅዑ ድማ ኣብ ፈቐዶ ስደት ኮይንካ ድማ ነንሕድሕድካ ምቅትታል፣ እዚ ኣቤት ዓገብ ክበሃል ዝግብኦ ህይወት እዩ። ካብ እኩይ ነገርና ንመለስ። ናበይ? ናብ እግዚኣብሔር። ናብ እግዚኣብሔር ንመለስ። ኣብዚ እንተ ደኣ ዓሲልና፣ እቲ ዝድንግጽ ኣምላኽ ክድንግጸልና እዩ። እቲ ብኻልኦት እውን ተሃቂኑ ዝውጠን ዝሕሰብ ሕማቕ ነገር ምስ እግዚኣብሔር ኮይንካ ዘይክልከል ነገር፣ ዘይዕገት ነገር ዋላ ሓንቲ የለን። ኣብ ካልእ ተወኪልካ ግን ዝኽልከል ከኣ፣ ዝተርፍ ከኣ ዋላ ሓንቲ የለን። ሞትና ኣይተረፈን፣ ጥፍኣትና ኣይተረፈን፣ ጥሜትና ኣይተረፈን። ይቕጽል ኣሎ። ንሕና ድማ ካብ እግዚኣብሔር ኣብ ክንዲ ንቐርብ፣ ካብኡ ንርሕቕ ኣለና። ኣብ ክንዲ ጾምን ጸሎትን መፍለጢና መለለይና እንታይ ኮይኑ? ሳዕሳዒት ኮይኑ። ፋብሪካ ዶ ኸውን እዩ ሳዕሳዒት? ሕጂ እኮ ዘይሳዕሳዕና ሳዕሳዕኹም ተባሂልና ኢና ንቃተል ዘለና። ህይወት ሰብ ይኽፈሎ ኣሎ። ክንስዕስዓሉ ዝግብኣና እዋን ዲኸ ነይሩ? ለይትን መዓልትን ክንጸውም ክንበኪ እዩ ዝግብኣና ነይሩ። እምበኣር እግዚኣብሔር ኣምላኽና ክንጥንቀቐላ ዘላትና መደምደምታ እንታይ ክገብር እዩ? ኣብ ሮሜ 14:12 ነፍሲ ወከፍሲ በብናይ ርእሱ ንኣምላኽ ጸብጻብ ክህብ እዩ። ነፍሲ ወከፍ። ሕጂ እከለ ከምዚ ዝገበረ፣ እከለ ብሓንሳብ ዝገበሩ፣ እከለ ከምዚ ዝኾኑ ኢልካ ዝበሃል እዩ። በዓል ክስቶ ከምዚ ስለ ዝገበሩ እዮም ዝበሃል ኣብ ቅድሚ ኣምላኽ ኣይሰርሕን እዩ። ነፍሲ ወከፍ እንታይ ክገብር እዩ? ጸብጻብ ብዛዕባ ገዛእ ርእሱ ክህብ እዩ። ዝሓሰብካዮ፣ ዝገበርካዮ፣ ዝተዛረብካዮ ኩሉ ጸብጻብ ክትህብ ኢኻ። እዚ ጸብጻብ እዚ ኸኣ ከፍርደካ እዩ ኣብ ቅድሚ ኣምላኽ። ስለዚ ህይወትና ኣበይ ኣላ ኢልና ሎሚ ብግልና ንውስነሉ ንህይወትና ኣሎ። ናይቲ ካልእ ኣብ ክፋእ ዘሎ ክንመሃለል፣ ዓገብ ክንብል እግብኣና። ነብስና ግን መጀመርያ ደው ከነብላ ክንክእል ኣለና። እግዚኣብሔር ከኣ ከምቲ ካብ እከዮም ምስ ተመልሱ ዝራህርሃሎም፣ ዝደንገጸሎም፣ ነቲ መዓት ድማ ደው ዘበሎ፣ ሎሚ መዓቱ ደው የብለልና። ንሕና ግን ዝጠዓስ ልቢ፣ ዝምለስ ልቢ ይሃበና። እግዚኣብሔር ኣምላኽ ክንጸውም እንከለና፣ ከምቲ ንሱ ዝደልዮ ጾም ክንጸውም፣ ንግፉዓት ፍትሒ፣ ንእሱራት ምፍታሕ፣ ንጥሙያት ምዕንጋል፣ ንሕዙናት ምጽንናዕ ዝብል መንፈስ ኣብ ውሽጥና ክህሉ፣ ከምቲ ደንጋጺ ዝኾነ ኣምላኽና ደንገጽቲ ክንከውን እምበር፣ ከምዚ ዝበለ ጭካነ የእማን ክንከውን ኣይደልየናን እዩ። እግዚኣብሔር ኣምላኽ ብምሕረቱ ይጠምተና። እቲ እንጾሞ ብሓቂ ንሱ ዝቕበሎ ጾም ክኾነልና እግዚኣብሔር ኣምላኽ ይደግፈና። ክብሪ ምስጋና ንኣምላኽና ይኹን። ሰላሙ የብዝሓልና። ጸሎት ግበርና። ስማልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሃሌሉያ፣ ሃሌሉያ። ማእከሌነ ቁም። ሃሌሉያ፣ ሃሌሉያ። ማእከሌነ ቁም። ማእከሌነ ቁም፣ ማእከሌነ ቁም፣ ክርስቶስ ማእከሌነ ቁም፣ ማእከሌነ ቁም፣ ማእከሌነ ቁም፣ ክርስቶስ ማእከሌነ ቁም። ሃሌሉያ፣ ሃሌሉያ፣ ማእከሌነ ቁም። ሃሌሉያ፣ ሃሌሉያ፣ ማእከሌነ ቁም፣ ማእከሌነ ቁም፣ ማእከሌነ ቁም፣ ክርስቶስ ማእከሌነ ቁም፣ ማእከሌነ ቁም፣ ማእከሌነ ቁም፣ ክርስቶስ ማእከሌነ ቁም። ነቕርበሉ፣ ነቕርበሉ ንኣምላኽ ምስጋና፣ ነቕርበሉ፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና፣ ነቕርበሉ ንኣምላኽ ምስጋና፣ ነቕርበሉ፣ ነቕርበሉ ንኣምላኽ ምስጋና፣ ነቕርበሉ፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና፣ ነቕርበሉ ንኣምላኽ ምስጋና። ስዋ መላእክት ለማርያም ይወድስዋ፣ መላእክት ለማርያም፣ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባቲ ማርያም ሃዳሲሁ ዳኢዋ ውሳጤ መንቶ ናይቲ ወይብልዋ ባቲ ማርያም ሃዳሲሁ ዳኢዋ ይወድስዋ መላእክት፣ መላእክት ለማርያም ይወድስዋ መላእክት፣ መላእክት ለማርያም በውስተ ውሳጤ መንጦ ላዕት ወይብልዋ ባቲ ማርያም ሃዳሲሁ ጣዕዋ በውስተ ውሳጤ መንጦ ላዕት ወይብልዋ ባቲ ማርያም ሃዳሲሁ ጣዕዋ ይወድስዋ መላእክት፣ መላእክት ለማርያም ይወድስዋ መላእክት፣ መላእክት ለማርያም በውስተ ውሳጤ መንጦ ላዕት ወይብልዋ ባቲ ማርያም ሃዳሲሁ ጣዕዋ በውስተ ውሳጤ መንጦ ላዕት ወይብልዋ ባቲ ማርያም ሃዳሲሁ ጣዕዋ። ነፍሰ ናብ ኣምላኽ የማን ኣእዳወ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግስካ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግስካ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግስካ። መዝሙርና መዝሙር መላእኽቲ ተቐበልካ ኣምላኽና ተቐበለልና። ኣሜን። ክንጅምር ዘነቓቓሕኻና፣ ክንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ብልቢ ጀሚሮም ሰብ ነነዌ ናይ ልቦም ርኢኻ፣ ናይ ውሽጦም ፈሊጥካ፣ ካብቲ መገዲ ዓመጻ ወጺኦም ብቕኑዕ ልቢ ናባኻ ምስ ለመኑ ምስ ተማህለሉ ሰሚዕኻ፣ ከተውርደሎም ዝሓሰብካ መዓት ዘየውረድካሎም ተጣዓስካሉ፣ ንስኻ ቀረባ ኢኻ ኣምላኽና። ሕጂ እውን ንዓና ድማ እዚ ዝቐነየ ምህልላ ብልቢ ክኸውን፣ እስኻ እትሪኦ፣ እስኻ እትቕበሎ፣ ካባኻ ድማ ኣዋጅ ምሕረት ዘውርድ ጾምን ጸሎትን ሱባኤን ክኾነልና ኣምላኽና፣ ሕጂ እውን ናባኻ ንጠርዕ ኣሎና። ካብ ልምዲ፣ ካብ ባህሊ፣ ዓመት መጸ ልምዲ ደይኮነ፣ ዓመት መጸ እናኣስተንተና፣ ከምቲ ዝተምሃርናዮ ድማ ህይወትና፣ ህይወት ህዝብና፣ ሃገርና፣ ኩነታት ቤተ ክርስቲያንና እናኣስተንተና፣ እናሓሰብና፣ እናኣስቆርቆርና፣ ካብ ልቢ ተመሊስና ናባኻ ክንቀርብ እሞ ክትምለሰና እስኻ ፍቓደኛ ኢኻ። ኣነ ናባኻትኩም ክምለስሲ ንስኻትኩም ናባይ ተመለሱ ኢልካና ኢኻ እሞ ኣምላኽና ብልቢ ዝምለሳ ነፍሳት ዓድለና። ኣሜን። ከምቲ ንሰብ ነነዌ ምሕረት ዝኣወጅካሎም፣ እዚ መዓልቲ እዚ ድማ ዝቐነየ ጾምና፣ ጸሎትና፣ ምህልላና ንድምድም ኣለና እሞ ብምሕረትካ ዝፍጸም ግበረልና። ኣሜን። ብምሕረትካ ዝፍጸም ግበረልና። ኣሜን። ብምሕረትካ ዝፍጸም ግበረልና። ኣሜን። ኣምላኽና፣ ካብ ክፍኣቶም ክፍኣት ናበዝሕ፣ ካብ ኣበስኦም ድማ ኣበሳ ናበዝሕ እሞ ንሕሸሉ ነገር የብልናን፣ ንኸፍኣሉ ንሓስመሉ እምበር፣ ከም ምሕረትካ እምበር ከም በደልና ኣይትኺደና። ሕጂ እውን ኣሜን። ይቕረ በለልና። ኣሜን። ኣብ ጭንቅን መከራ፣ ኣብ ጸበባ፣ ኣብ ስቓይ፣ ኣብ ጥምየት፣ ኣብ ቤት ማእሰርቲ፣ ኣብ ሕሰም፣ ኣብ ከርተት ዘለዉ ኩሎም ኣምላኽና እስኻ መስተሮ ፍጠረሎም። መርሃዊ ኢኻ እስኻ፣ ንኹሉ ዝኸውን እውን ኣለካ እሞ ኩሉ ነገርና ናባኻ ነውድቆ ኣለና። ኣሜን። ዝወለድናዮም ባርኸልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኣምላኽና፣ ብመንፈስ ክንዓቢ እንዳሃብካና ዕድመ ክንንስሓሉ፣ ቅዱስ ስጋኻን ክቡር ደምካን ክንበልዓሉ ድማ ንስኻ ሓግዘና። ኣሜን። ብዝሃብካና ግዜ ከይንዕሾ፣ የርክበሉ እየ እናበልና ከይንዛነ ከይንዘናጋዕ ኣምላኽና ልቢ ሃበና። ኣሜን። ኣስተውዓልቲ ግበረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነናብ ቤትና ድማ ብደሓነ ሰላም ምለሰና። ምሳና ዝወዓልካ ምሳና ክትሓድር ንመዕቆበካ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረሲዐነ እስከ ኵላነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።